ሰላም ጠና በለይ ዝኸበርኩም ተመልከትና ካብ ኣምሓራ ሚድያ ኮርፖሬሽን ፈኖወ መደብ ቋንቋ ትግርኛ ናይ ሰዓት ዜና ሒዝናልኩም ቀሪብና ኣለና። ዜና ዘቕርበልኩም ዳዊት ከበደ እየ። ብኦም ሕልፈት ንሕና ጠጠው ኢልና ክንዛረብ በቒዕና ንቐጻል እውን ሞይቶም ኢልና ጸላእት ንምጥፋ እንገብሮ ቃልሲ ጠጠው ኣይነብልን ክብሉ ብጀግንነት ምስ ጸላኣይ ክዋደቑ ዝመቱ ናይ ሰማእታት ቤተሰብ ገሊጾም። ሄሌና ፍተ ተወሳኽለዋ ኢትዮጵያዊ ተዶ ጀግና ተወልድን ተዕብያ ሓመድ ምበልዓኹና በለት ተብልዕ ተስቲ ሃገር እንትትንካ እምቢላ ትለዓል መቐነታ ተጥብቕ መሳርሒ ተልዕል ናይ ጸላኢ ግንባር ወቕዓ ብዝመጽኡ ተትርፍ ሃገርን ወገንን ነጻ ተውፅእ ኮርያ ተኹርዕ ውላዳ ንሃገር ክዋጋእ እንትስዋእ ናይ ኣዱነት ኣንጀት እናተቓለሳ ዘዕበየ ልቢ ኣይቖርፅን እንዳበላ ንብዓት እንዳትሓናነቓ ንብዓታ ተቖጻጺራ ናይ ወዳ ደመኛ ንኽዋጋእ ብዝመጽኣሉ ንኽተትርፉ ትጓዓዝ ዕሽሽ ከይበለ ዝፈትዎ ኣንጀታ ንዘይምሕ ር ይጸልእ ተንሰፍሲፉ ናይ ኣዶነት ስምዒታ ንኸይዝሕል ይውዒ ክሳብ መወዳእታ ይቃለስ ጸላኢ ካብ ምድረገጽ ንቓቒሉ ይድርቢ ኢትዮጵያውያን ብሃገር ንዝመጾም ብሓዘን ጠጠው ኣየብሎምን ጸላኢ ኣይስዕሮምን ከም ሓጺን እናጠንከሩ ብሓድነት ስለ ፍቕሪ ሃገሮም እናዘመሩ ይዋድቑ እምበር ግብረ ራዕዲ ሕወሓት ብዞባ ሰሜን ጎንደር ዳባት እንደባርቕን ቆሪጹን መሓዝ ብዝገበሩ ሙከራ ዘይቕጻዕ ቕጻዕ ተወቒዑ ምድምሳሱ ምጽብጻብ ናይ ፍለጥ ጉጅለ ግብረ ራዕዲ ንምድምሳስ ብዝተገበረ ቃልሲ ናይ ከባቢ ማሕበረሰብ ዝፈጸሞ ጀግንነት ኣገራሚ ነይሩ ኣብቲ ቃልሲ ምጸላኢ ተሓናኒቑ ክዋደቑ ዝተሰውኡ ምስ ጀጋኑ ቤተሰባት ጻንሒት ጌርና ወይዘሮ ምግብ ጥሩነህ ይበሃላ ብዝተገበረ ውግእ ኣክሊል ወረደ ዝተባሃለ ውላደን ናይ ጸላኢ ክሳድ ደፊኡ ብጀግንነት ተሰዊኡ ብደሙን ዓጽንቱን ሃገር ኣቕርዩ ወገን ኣትሪፉ እዚ መስዋእትነት ብዙሓት ሕቢኑ እንኡ ወይዘሮ ምግብ ብወደን ጅግንነት ኮሪዐን እየን ውላደይ እንተዕብዮ ቆስጣ ሸይጠ እየ ውላደይ ብምማቱ እንተሓዘንኩውን ኣንጀተይ እናተንቀጥቀጠ እውን እንኳዕ ህዝበይ ዘይተሓረደ እንኳዕ ዓደይ ዳባት ዘይተደፈረት ዝብል ቃላይ ኣይዓፅፉን እየን ዝብላ ውላደን ምስዋእቲ ምዃኑ ኣዶ እንተሓዘና እውን ብዝሰርሖ ጅግንነት ሃገር ምትራፍ ኮሪዐን እየን ውላደን ኣንግዩ ዝኸደ ኣብኡ መሳርሒ እናሃበ እናወልወለ እናገጠመስ ስለ ዝረኣየ እዩ ኣብኡ ትሽዓተ ወርሒ ሓገይ ሙሉእ ሽፍታ መጺኡ ብዝተባሃለ በቢቦትኡ እናዘመተ ምንባሩ ሃገር ይፈልጥ እዩ ኣብኡ ብፀገደይ ኣትዩ እናተወግአ ወዱ ኸይዱ እዩ ናይ ጸላኢ ድፋዕ ዝረኸቦ ውላደይ ከላሽን ማሪኹ ምስ ጸላኢ ብጅግንነት ተዋዲቑ ተሰዊኡ ይለን ወይዘሮ ምግብ ካብ ዝሓለፈ ብዛየደ ናይ ቐጻሊ ጅግንነት ብደንብ ምሕሳብ ከም ዝግባእ ገሊጸን ንቐጻሊ ወረዳ ቀበሌ ፖሊሲ ጠንክር ህዝቢ ሓደ ንግበሮ መከራ ንዘይምርኣይ ጸሊም ክዳን ናውሊቕና ንዝድለይ መስዋእትነት ኩሉ ክንከይድ ይግባእ ምቕጻል ኣለና ሃገር ጫፍ ደንበረ ሕሊኻ እዩ ኮፍ ምባል ኢለን ወይዘሮ ምግብ ናይ መንግስቲ ናይ ስራሕ ሓለፍ ህዝቢ እናመፁ ንሃገርን ወገንን ክሰርሑ ጠይቐን ህዝቢ ብምድርጃው ምጥንኻር ይግባእ እየን ዝበላ ንሃገርን ንወገንን ንሃይማኖት ምውዳቕ የድሊ ኢለን ዓብዪ ሓውስ ሰኣነ ኣይተምትኩ መሃባው ናይ ሓውና ህይወት ምሕላፉ ከም ቤተሰብ እንተሓዘና እውን ዝሞቱ ንሃገርን ንህዝብን ስለ ዝኾነ ኮሪዕና ኢና ኢሎም ንሳቶም ሞይቶም ንዓና ኣድሒኖምና ሞይቶም ክንብል ኣይንኽእልን ኩሉ ሻዕ ኮሪዕናን ቀኒዕናን ንነብር ኢና እዮም ዝበሉ ኣብ 19 ተይሰዓታት ናይ ሃገር ፃውዒት ዘሚቱ ጾረና ግንባር ብጅግንነት ከም ዝተሰውኡ ዘስታውሱ ኣይተምትኩ ሕዚ ንኻልእ ሃገራዊ ፀውዒት ሓወይ ንሃገር ክብል ተሰዊ እዩ ዝበለ ሓዎም ሃገረይ ኣየድፍርን ብምባል ብናይ ባዕሎም ዕጥቂ ዘሚቶም ጸላኢ ወቒዖም ብክብሪ ምስዎኦም ገሊፆም ሓወይን ካልኦት ኣዕርኽቱ ካብ ዝተሰውኡሉ ቦታ ናይ ጸላኢ ሬሳ ረስሪሶም እዮም ዝሞቱ ናይ ጸላኢ ሓይሊ ዘርኢ ንኸይህሉ ሃገር ንምጥፋእ ዝመፀ ስለ ዝነበረ ብናታቶም ሞት ንሕና ጠጠው ኢልና ንምዝራብ በቒዕና ንቐጻሊ ንሕና ሞይቶምና ኢልና ጠጠው ኣይንብልን እዮም ዝበሉ በዓል ገዝአን ብጅግንነት ዝተሰውአ ወይዘሮ ፋሲካ ባዮ በዓል ገዛይ ካብ መጀመርታ ጀሚሩ ንሃገር ጠጠው ዝበለ እዩ ደቀይ ቤተሰበይ ንብረተይን ከይበለ 4 ሻዕ ዝዘመተ እዩ ሃገረይ ኮፍ ኢለ የድፍርን ዝብል ጀግና ነይሩ ኣነናሃለኹ ደቀይ ናይ ጸላኢ ክፍኣት ኣይርእዩን ምስ ጸላኢ ይቃተል እምበር ዝብል ሰብ ነይሩ ኢለን ውላዶም ብጀግንነት ዝተሰውኦም ኣይተምስጋናዊ መንበሩ ሃገረይ ኣየድፍርን ብምባል ብጀግንነት ምውዳቑ ተዛሪቦም ጸላኢ ወቒዑ መስዋእትነቱ ገሊጹ ንሕና ናብ ግንባር ኬድና ህዝብናን ሃገርናን ንምድሓን ኣለና ንዳሎ ውላደይ ሞይቱ ኣይብልን ምስ ዘለዉ ደቀይ ናብ ግንባር ክኸይድ እየ እዮም ዝበሉ ኩሉ ይዳሎ ብጅግንነት ንቐጽል ከም ንስዕር ኣይጠራጠርን እዮም ዝበሉ
ግብረ ረአድ ሕወሓትን ኦነግ ሸኔን ሎሚ ኣብ ንጹሃን ዜጋታት ዘብፅሕዎ ዘለዉ ግፍዕታትን ምፅናት ዓሌየት ትማሊ ኣብ በረኻ እናሃለዉ ዝሓንፀፅዎ ዓዲ ናይ ምፍራስ ትልሞም መርአያ እዩ ክብሉ ናይ ትግራይ ዲሞክራሲ ፓርቲ ኣቦ ወንበር ዶክተር ኣረጋዊ በርሀም ገሊፆም። ኣብ ዝተፈላለዩ ክልላት ኣምሓራን ዓፋርን ዝርከቡ ንጹሃን ዜጋታት ጭካነ ብዝተመልኦ እናጨፍጨፉ ብግፍዒ እናቐተሉ ዘለዉ እዞም ፈጠርቲ ረዓድታት ካብ በረኻ ጀሚሮም ንጥፋኣትን ንዕንወትን ብሓባር ንምስራሕ ዝተለዓለ እዮም ክብሉ ዶክተር ኣረጋዊ በርሀም ሓቢሮም። ተወሳኺ ኣለና ሓቢርና ንከታተል። ናይ ሃገር ናይ ፅባሕ ተስፋ ብመፅዓን ንምእሳር ግብረ ረዓድ ሕወሓትን ኦነግ ሸነን ናይ እንከን ሃባን ፖለቲካ ካብ ዝጀመርሉ ብዙሕ እዋን ኣቕፂሮም እዮም። እዚ ድማ ዓዲ ከፋፊልካ ምግዛእን ከምኡ ድማ ምግንፃል ዝብል ናይ ፖለቲካ ፖሊሲ ኣብ በረኻ ኮይኖም ዝሓንፀፅዎ ሽርሒ ሕጂ ድማ ብሓባር ብምዃን ነታ ዝተረእየት ናይ ለውጢ ብርሃን ጩራ ንኽትሽፈን ዓላማ ዘይብሉ ጉዕዞ ይጓዓዝ ኣለዉ ክብሉ ናይ ትግራይ ዲሞክራሲ ፓርቲ ኣቦ ወንበር ዶክተር ኣረጋዊ በርሀም ይዛረቡ። እዞም ክልተ ሓይልታት እዚኣቶም ናይ ህወሓት ናይ ኦነግ ሸኔ እውን ከምኡ ብሓድነት ዘይኮነስ ብምግንፃል ዝኣምኑ ሰባት እዮም። ካብ መጀመሪኡ ጀሚሩ ምግንፃል ከም ሓደ ዕላማ ሒዞም ክንቀሳቀሱ ፀኒሖም እዮም። ዕላማኦም ሓደ ስለ ዝኾነ ንሓድነት ዝመፀ ዓፋርን ሸሊኾም ኣብ ዝኣተወለን ከባቢታት ኣብ ንጹሃን ዜጋታት ተፅሕዎም ዘለዉ ግፍዕታትን ምፅናት ዓለይትን ኣብ በረኻ ኮይኖም ዝሓንፀፅዎ ዘይሰኻዕ ናይ ምግንፃል ሓሳባቶም ሓደ እዩ ይብሉ ዶክተር ኣረጋዊ በርሀም። ኣብ ኣምሓራ ኣትዮም ብዙሕ ጥፋኣት እዮም ኣብፂሖም። ኣብ ዓዲ ዓፋር ኣትዮም ብዙሕ ጥፋኣት እዮም ኣብፂሖም። እዚ ዝገብርዎ ዘለዉ ኣብቲ ክልላት ጥራሕ ዘይኮነስ ኣብቲ ዓዲ ኣምሓራን ኣብቲ ዓፋርን ጥራሕ ዘይኮነ ካብኡ ነግፊሖም ክኸዱ እዮም እቲ ድልየቶምን ስምኒቶምን። እቲ ኣብ ኣምሓራን ኣብ ዓፋርን ዘካይድዎ ዘለዉ ግፍዓዊ ስርሒታት እውን ደኾን ይቐንዐና ካብ ዝብል እቲ ናይ ምግንፃል ዕላምኦም ከካይድዎ ዝደልዩ ዘለዉ ግን ኣይኮነሎምን። ምክንያቱም ህዝቢ ፈሊጥዎም እዩ። ምስ ታሪካ ዝተባእሰስ ምስ ሰድኡ ተባእሰ ከም ዝበሃል እዞም ፈጠርቲ ረዓድታት እዚኦም ምስ ናይ ኢትዮጵያ ታሪክ ካብ ዝበኣሱ ነዊሕ እዋን ኮይንዎም እዩ ዝበሉ ዶክተር ኣረጋዊ፣ ብፍላይ ድማ ግብረ ረዓድ ሕወሓት ዓበይቲ ታሪካት ኢትዮጵያ ናይ ቁሸት ምግባር ስርሑ ገይርዎ እዩ። ነዚ መረዳእትኡ ድማ ብዩኔስኮ ዝተመዝገቡን ዓበይቲ ታሪክ ዘለዎም ኣብያተ ክርስትያናትን ምዕናው ፀላእቲ ታሪክ ምዃኖም ኣርእዮም እዮም ክብሉ ይገልፁ። ኢትዮጵያ ታሪክ ዘለዋ ሃገር እያ ካብ ጥንቲ ጀሚሩ። ንሕና ጥራሕ ዝመስክርናዮ ኣይኮነን፣ ንባዓልትና ዝመስክርናዮ ኣይኮነን፣ ወፃእተኛታት እውን ዝመስከርዎ እዩ። ንሶም ግን ናይ ቁሸት ክገብርዎ ይፍትኑ። ናይ ዓድዋ ጥራሕ ወይ ናይ ኣክሱም ጥራሕ ወይ ናይ እታ ከባቢ ጥራሕ ክገብርዎ ይፍትኑ እዮም። ኣይሓፍሩን። ታሪካዊ ቅርስታት ኢትዮጵያ እውን ተመሳሳሊ ጉድኣት እዮም የብፅሑ ነይሮም። ኣብ ናይ ጎንደር ይኹን ኣብ ናይ ላሊበላ ይኹን ኣብ ናይ ካልኦት እምነታት ቤተ እምነታት ምስቲ ታሪክና ተተሓሓዘ ስለዘይድግፍዎ ብዙሕ ዕንቅፋት ፈጢሮም እዮም። ሃገር ናብ ሃሁ ንክትኣቱ ምስ ናይ ደገ ሓይልታት ብምዃን ላሕ ዝብሉ ዘለዉ ፈጠርቲ ረዓድታትን ኦነግ ሸኔ ንምቕባር ኩሉ ኢትዮጵያዊ ናብ መከላኸሊ ሰራዊት ሃገር ብምፅምባል ከም ደቂ ሓንቲ ዶ ብሓባር ክንሰርሕ ኣለና ክብሉ ተላብዮም። ግብረ ረዓድ ሕወሓት ንህዝቢ ትግራይ ዓወት ዘሎ ምሳና እዩ። ዝስዕረና የለን መብፅሒና 4 ኪሎ እዩ፣ ስልጣን እውን ናትና እዩ እናበሉ ከም ዘዳናግሩ ነበርቲ ከተማ ዛሪማ ተዛሪቦም። ትንሳይ ደምለው ግብረ ረዓዲ ሕወሓት ንህዝቢ ትግራይ ኣብ ምድሪ ዘየለ ዓወት እናነገረ ዘይተቆፃፀሮ ከተማ ተቆፃፂረ ብምባል ሕልሚ እንጀራ እናበልዐ ህዝቢ ይእክብ ናይ ትግራይ መናእሰያት ሽማግለታት ደቂ ኣንስትዮ ናይ ሃይማኖት ኣቦታት ከይተረፈ ናይ ሕልሚ እንጀራ ክበልዑ ብኣምሓራ ምግቢ ክፀግቡ ናብ ኩናት ክመፁ ይገብር። ተከዘ እናሰገሩ ብሓሶት ተታሒዛ ኣብ ዝተባሃለት ደባርቂ ክሓድሩ ካብኡ እውን ክቕፅሉ ወሓዙ። ኩሉ ቀሊል ኩሉ ዓራት ብዓራት ኮይኑ ዝተነገሮም ወረርቲ ነገሩ ናይ ተገላቢጦሽ ኮይኑ በቢ መንገዱ ናይ ጥይት ድራር ኮይኖም ተረፉ። ኣዲኡ ዝሰናበት እምበር ደጊሙ ተመሊሱ ኣደይ መፃኩልኪ ከመይ ከሪምኪ ዝብላይ ተረኸበን። ኩሉ ባሩድ እናበልዖ ጥሜት እናሳቀዮ ብዱር ብገደል ይተርፍ እምበር ወራሪ ግብረ ረዓዲ ጉጅለ ህወሓት እናኣከበ እናምፀ የወድኦም
በፍላይ አብጭና አቦዛን አብከባቢ ብና ምስበጽሐ ከምዘይ ነበረ ኾይኑ ተወቂዑ መብዛሕትኡ ኣብዛኣተወ ተሪፉ ዝቐሬ ናብ ድሕሪት እግሪ ኣውፅኒ ዝበለ ብድብ ባህር ገይሩ ኣብ ዛሪማ ዝኣተወ ናይ ወገን ጦርን ናይቲ ከባቢ ማሕበረሰብ ኣሪዎ ካብ መጀመርያ እቲ ቦታ ንኽዝረፍ ደባርቅን ዳባትን ከምዝተተሓዙ ዝተዛረበ ወራሪ ኩሉ ሓሶት ከም ዝኾነ ምስ ተረድአ ህዝበይ ብኣና ዝበጽሐ ኣባኹም ኣይብጻሕ እናበለ እንዳበኸየ ተመሊሱ ዛሪማ ከም ሰብ እንተዝዛረብ ዝረኣዮ እንተዝምስክር ዓለም ተገረመ ነይሩ ይኹን ዳኣ እምበር ዛሪማ ይዕዘብ እምበር ኣይዛረብን ግብረ ራዕዲ ህወሓት ናይ ዛሪማ ዓብዪ ድልድይ ንምፍራስ ብዙሕ ፅዒሩ ናይቲ ከባቢ ጀጋኑ ምስ ኣጻደፍዎ ጎዩ ሃዲሙ ኣብዚ ዝተፈላለየ ቦታ ድልድል ሰርሲሩ ቦምብ ንምፅዋድ ሞኪሩ ከይተሳቅዐሉ ተሪፉ ሙክታር ሑሴን ዝተባሃለ ነባራይ ከተማ ዛሪማ ግብረ ራዕዲ ህወሓት ኣብ ዛሪማ ዝፈፀሞ ግፍዒ ርእዩ ከምዚ ክብል ይዛረብ ውግእ እንትካየድ ኣብዚ ገምገም ሩባ ነይረ ብዙሕ ኣስከሬን ነይሩ ክልተ ኮይኖም ፈረስ ዘይብሉ ጋሪ እናጎተቱ 6-6 እናገበሩ 7 ግዜ እናተመላለሱ ናብ ዛሬማ ሩባ የፅድፍዎ ነቲ ጋሪ ኣብቲ ድልድል ጠጠው የብሉ ሞ ዝሞቱ ክዳውንቶም ጫምኦም እናውለቁ ኣብ ልዕሊ ድልድል ኮይኖም ናብቲ ዝመልአ ማይ ይድብርይዎም ጥራሕ ነብሶም እዮም ዝድብርይዎም ነይሮም ዝረኣኽዎ ነገር ካብ ኣእምሮይ ንላዕሊ ምስ ኮነኒ ናብቲ እምባ ደየብኩ ህወሓት ጀሌታቱ ብጣዕሚ ስለ ዝፈትዎም ብጥይት ምስ ሞቱ ሓመድ ከይነኽዑ ናብ ሩባ ደብሪዎም ብጣዕሚ ስለ ዝፈትዎም ሓመድ ከይበልዖም ፍልሖ ከይበልዖም ብውሕጅ ኣውሲድዎም ንናይ በዓሉ ዕላማ ዝመፁ ስውኣት ሓመድ ከሊእዎም ነቶም ኣስከሬናት ክብሪ ኣይሃቦምን ንሓዘነ ብክብሪ ኣይቀበሮምን ይኹን እምበር ኣብቲ ነዊሕ ድልድል ኮይኖም ይድብርይዎም ነበሩ እምበር እዚ ንምኩታር ከቢድ ግዜ ነይሩ ሰብ ምኳን ክሳብ ዘፅልኦ ብግፍዒ ተሳቂቁ ኣብ ሩባ ዘይድብረዩ ንዑ ቅበሩ እናበሉና የቕብሩና ኣነ በይነይ 7 ሬሳ ቀቢር ኣለኹ ኣነ እውን ክቐትሉኒ ጥይት እናተተኮሰኒ እየ ጎየ ዘምለጥኩ ዓበይቲ ሰባት ፈለስቲ ኣቐሽቲ ከይተረፉ ሲጋራ እንተዘይሂብኩምና እናተባሃሉ ይሳቀዩ ከም ዝነበሩ ይዛረብ ኣስከሬን ናብ ባሕሪ ዝደብረየሉ ዋና ዕላምኦም ዓወት እናገበርና ኢና እናበሉ ዝኽተልዎም ኩሉ ንኸይርእሎም እዩ ኣስከሬን ኣየርእዎምን ማይ ብጣዕሚ መሊኡ ነይሩ እንዳምፅኡ ይድብርይዎም ሒዝዎም ፅርግ ይብል ክብል ይዛረብ ዓወት እምበር ስዕረት የለን እናተባሃለ ዝመፀ ኩሉ እቲ ቀዲሙ ዝመፀ ማይ እናበልዖ ምዃኑ ኣይፈልጥን ኣብ ዛሪማ ከተማ ናይ በዓልኹም ሃፍቲ ናብ መኪና ፀዓንዎ እናበሉ እናፀዓኑ ክዘርፉ ምርኣዩ ሙክታር ይዛረብ ሓደ ህፃን ተቃላሲ እግሩ ቆሲሉ ምስ ኣምፀዎ ቁስሉ ንእሽተይ ነይራ ክድሕን ይኽእል ነይሩ ኮይኑ ግን ንስኻ ግዜኻ ኣይተባኸን ኢሉ ቀቲልዎ ካብኡ ብፌስታል ጠቕሊሉ ናብ ኦራል ሰቂሉ ሒዝዎ ኸይዱ ዝሞትዎምን ቆሲሎም ዝቐትልዎምን ብመኪና እንዳፀዓኑ ናብ ሩባ ፀግዒ ሒዞምዎም ይኸዱ መራሒኦም ተወቂዑ ከይትነኽኡን ኢልዎም ኣብ መኪና ውሽጢ ምስ ኣተወ ግን ቀቲሎምዎ ኣብ ድሕሪት ዘሎ ብፍርሒ ንኸይምለስ ቁስልን ኣስከሬንን ኣይኸይድን ቀቲልካ ናብ ሩባ ምድርባ እዩ ክብል ይዛረብ ኣብ ትሕቲ ድልድል ዛሪማ ምስ ሙክታር ዝነበረ መንእሰይ ኣትርሳው ፈቃደ ይበሃል ንወለዱ ብሕታዊ ውላዶም እዩ ኣዲኡ ይሓመን ስለ ዝነበረ ንዕአን ገዲፉ ምኻድ ኣይከኣለን ወራሪ ጉጅለ ግብረ ራዕዲ ህወሓት ናብ ከተማ ምስ ኣተወ ምስ ኣዶይ ይቕተሉኒ ኢሉ ከም ዝፀንሐን ኣብኡ ምፅንሑ ድማ ብዙሓት ክፍዕታት ክፍፀሙ ክርኢ ገይርዎ ህዝቢ ተገን ገይሮም ይዋግኡ ነይሮም መከላከያ ሰራዊት ንፁሃን ናብ ዘለዎ ኣይትኩስን ንሶም እውን ኣብ ከተማ ኮይኖም መከላከያ ናብ ንፁሃት ዘለዎ ከቢድ መሳርሒ ከምዘይትኩስ ስለ ዝፈልጡ ብኣናት ሓቢኦም ይዋግኡ ብከተማ ክሓልፉ ንከለዉ ብኣስፓልት እንኳን ኣይኸዱን ብኣስፓልት ክሓልፉ ከለዉ ናይ ኣየር ጥቕዓት ይበፅሓና እዩ ኢሎም ስለ ዝፈርሑ ብገዛ ተፀጊዖም እዮም ዝሓልፉ ክብል ይዛረብ ኣብ ጭና ተወቅዖም ምስ ተበታተኑ ለይትን ቀትርን ብእግሮም ተጓዒዞም ምምላሶም ነጊሮምና ይብል ኣብ መወዳእታ ዝተመለሱ ኣብ ድሕሪት ገዲፎምና ከምዝተመለሱ ኣይንፈልጥን ነርና ንሕና ተወዲእና ጥሜትን ጥይትን ቀቲልና ኢሎምና ክብል ይዛረብ ንውግእ ዝመፁ ህፃውንቲ ከም ዝኾኑ ነጊሮምና ክብል ይዛረብ ኣነ ብዝረኣኽዎ ኩሉ ርእሰይ ፀሊአ እንትዋግኡ ዝቆሰሉ የምፅዎም ሞ ይጭርስዎም ካብኡ ኣልዒሎም ናብ ሩባ ይድብርይዎም ሰብኣውነት ዝበሃል ነገር ኣይፈልጡን ይብል ናብ ዛሪማ ሩባ ብዙሕ ኣስከሬናት እናሓዘ ይመፅእ ከም ዝነበረ ይዛረቡ መብዛሕትኦም ድማ ውግእ ምስ ተጀመረ ብድንጋፀ ናብ ሩባ ዛሪማ እንዳኣተዉ ሒዝዎም ይኸይድ ነይሩ ይብሉ ናበይ ከም ዝኸዱ ዘይፈልጡ ዝመፁ ቆልዑት ጦርነት ምስ ተኸፈተ ይበኽዩ ከም ዝነበሩን ናብ ገዛእትዮም ንኽሓብእዎም ይልምኑ ከም ዝነበሩ ይዛረቡ ካብ ድሕሪት ዝመፅእ ወራሪ ጉጅለ ጎንደር ምስ ኣተዉ ንምርኻብ እንዳኸዱ ምዃኖም ይንገሮም ከም ዝነበረ በዓል ሙክታር የስታውሱ።
اب كل التغراي زركبو دبات ناي قدم ناي حوحه تحسا سباب محز ناي محره حزبي صلا غيروم مفراجن مسمحرا زواسن مريت يبنان بنبال كاب مدرغت نمطفان نمفراسن عليموم الناسرحو يركبوم كل لمحران تغراين كم زيت اساسرون كم زيت والدون غيروم بحصوت مرداتهم اب مرخب حفاش بموصه حزب تگراي غنام كاب صغم كيوصم اباي هاغره تگراي كن مسرتينا انابلو نت حبرت حساب انادانا غرو يركبو كبلوم تگليصم وندم دباش خمس كاربوي جبرار عاد حوحات كام مبوكوليات حزو بعسات تشعنت السساش ومنتن عمت مهرت ناي مانيفيستو ام حرا كم هزب سألا اغيرو كام مدرقات سن متفاقن كام اوون اتيوبيا كام هاجر سألا اي بمقبار نمبتتانن نمتفاقن زتو الدب بحتاوي فاشيشت كام زخونا زرق زنبارة جبرار عادي حزو اوون زرق زلو ايو ناي حوحات مرحت عبالات ازي فاشيشتاوي مانيفيستو من مفتسام قبل عل هزب اتيوبيا مكران مسكح كحي قابنن كاب الصحون كتقبرون كام زنبارو ردو ايو اتي ناي عسات تشعنت السساش ومنتن مانيفيستو من مفتسام بزح حزب وان كوينات كفيتوم اب كل لامحرا اب زتفال علي زعتوم كبابيتات اب مايكادرا چنا داباتن قوبون مسكحك حايز خونه اب لعل ودسب چفچافن مفنقالن بمكياد بعلي اب بايتا انافصم وزلن النار انا يزلنن تغباريو حزب وان تخونه اب كل تگراي زركبو ودبات كمني بايتونا زعمسلو ودبات ناي قدم ناي حوحات تحساسبا بمحاز امحرا كم صلع غير زريلو كوناتات يزلو كاب تگراي ميدي هاوس زرهبنا اي حابريتا كم زملاختو مسامحرا زواسن مريت يبلنن بمبال كاب مدرغتسن متفائن كم اوون ايتيوبيان مفراسن ايلوون كل لامحران تگراين كم زيت اساسرون كم زيت والدن غيرو بحصت مرداتاو اب ميديا بموصا نحزب تگراي اب صغم اتيوم غنا كاب صغم كيوصا عباي هاغره تگراي كن مسرتينا انابلو نت حبره تسب بخمزي ناداناغرو يركبالو تگراي مسامحرا يتواسن تگراي مسزو محرا تواسن يفلت ناتنا قراوتي اغويوم كمانتيوم عفاريو يرتراي تودي اب كن افريكا تگراي كورسيت ويكا حنت عم زلوه ما اخل سحز كنت عدي كغبر سخل عبي اي ناي عبا ناي دك عباي تگراي سلطاني تگراي عباي ان زلنا تعباي تگراي سي من شي ايتوبيا خشغوت يبل ان زلنا خوزي تلعلي اب كل تگراي زركبو ودبات حبرت بمفطار نحزب تگراي كاب صغم نوصا مفتح كند مدلاي نسلطان هرفاناتهم كبلو نت حبرت حسب بغوغي حبريتا بمدنغار سلطان نمحاز كبلو ولول النابلو يركبالو بفلاي بايتونان ويناتن عباي هاغره تگراي النابلو ان زمرو نمن اسي تگراي مسحاو ايتوبيا ترداديو نكاي نبر دگيموم دگاگيموم نابزي خونه جاجاقن منغلتعن ان اتو يركبو امرار حود بايتون حلافي كيدان امنز تبهاله اب تگراي ميدي هاوس بزنبرو صانحيت نحزب تگراي عباي هاغره تگراي علاتنا النابلو كمون ناي كلل تگراي حزب انت خونه نا ايتيوبياويونت اتحساسبا كابوشتن وصيلوم يي بمبال ناي باندانتن ناي كحدتن قالو بخمزي يجلص تگراي زلو ودباتن فلاي بايتنا نوناتن عباي هاغره تگراي مغاد خونه لو يلنا لنا افالا يولنا تاودب حزب خصن يوزويله بعلتي اتحوي ازنيا ابرخاونكم عينت كتحبايا موكرا عباي تگراي للو بايتنا ونات هاغره تگراي للو هو حتى يبللو عين فلت هزو خصني طرح يبللو هزو دا خصنوا غن قوام كان طيب هزو خصني بزيل ابا خمصقعتي تقوم لالو مهنياتو ኢትዮጵያ ወነት ኩሉ ትግራይ ወጽልዩ ናይ ህወሓት መሪህነት ግን ይወጽል አባይ ሀገረ ትግራይ ካም ምስራት ለዓሊ ካሊ አጀንዳ ይወሉን ግብራር አድ ህወሓት ሒሳብ ዘወራርዶ አለን ይሉ አብ ህዝባ አምሃራን አፋርን ብዙሓት ንጹሃት ዜጋታት ከም ዝጨፍጨፈን ከም ዘፈናቀለን ኩሉ ሐዝውን ናይ ህወሓት ንእሽተን ሐውዝ ኾነ ንስልጣን ሃንደፍደፍ እናበሉ ዝራይ ዘለው ከምኒ ናይ ባይቶን ሐላፊ ክዳን አመነ ዝበሉ ሐዝውን እንተ ኾነ ናይ ኢትዮጵያ ንብረት ንዓና ይግበእና በመባል ናይ ሐሰት ፕሮፖጋንዳ የጋውሃሎ ሚስ ኢትዮጵያ ምንም አይነት ውራይ የብልናን ሒሳብ ነወራር አለና እናበለ ዝገልጽ ናይ ባይቶን ሐላፊ ክዳን አመነ ህዝብ ትግራይ ምስካለው ህዝብታት ኢትዮጵያ ተአሳሲሩ ከምዘይ ነበረን ሐዝውን አውሽት ኢትዮጵያ ተወለድ ትክልል ትግራይ ከምዘይ የለው ገይሩ ንምድን ጋር ዘአክል ናይ ትግራይ መንእሰይ ከምውን ድኻን ወድ ድኻን ንሙዳ ናብዘይ ሆነ አዘቅትን ምእታው ነቶም መንእሰያት ናው ኩናት ተላዒሎም ክቃለሱ አለዎም ክብል ናይ ግፍ ዘረባታቱ ይነዝሃሎ ንሕናው ኢትዮጵያ ውራይ ይሁንና አው ኢትዮጵያ ዝቀረና ውራይ ፍትሐው ዝኾነ ናይ ሀፍት ክፍፍል ሓደ ብሓደ ثاني حساب كنا وراد بحال كله نبرتنا حنمصلنا نايول قسم نبرتون ناي تمت نبرت طرح كنا نزلنا ناي تمتون نبرت ناي لذلك كاو ايتيبيا كنا وراردولنا حدا نسيو تولدو حزون
ክቃለሰለዎ ክሕደት ዘረፋን ባንዳነትን መግለፂ ባህርያት ዝኾነ ግብረ ራዕዲ ሕወሓት ምንም ዕረፍቲ ዝተባሃለ ዘይፈጠረሉ እዚ ጉጅለ ባንዳነቱ ኣብ ልዕሊ እቲ ሃገር ርብዒ ክፍለ ዘመን ደማ መጢጦም ኣዕፅምታ እውን ፍሒቖም ነዚ ሕዚ ዘለናሉ ፀገም ብቐዳምነት ተጠቃስን ቀንደኛ ምኽንያትን ኮይኑ ይሰርሕ ከም ዝነበረ እርግፅ እዩ ንህዝቢ ኣምሓራ ከም ፀላኢ ገይሩ ዘርኡ እናፈለዩ ክጭፍጭፍዎን ክዘርፍዎን ከምኡውን ናይ ኣምሓራ ዘለዎም ፅልኢት ገና ካብ መበቆልኦም ኣትሒዙ ከም ዝኾነ ዘለዎም ፅልኢት መርኣያ ኮይኑ እዩ ናይ ግብረ ራዕዲ ሕወሓት ደቂ ዝመስሉ ኣብ ትግራይ ዘለዉ ካብ ሕጊ ወፃኢ ዘለዉ ውድባት ሕዚ እውን ምስ ህዝቢ ኣምሓራን ምስ ህዝቢ ኢትዮጵያን እነወራርዶ ሕሳብ ኣለና ብምባል ናይ ዝሓለፉ መራሕቶም ክልፍልፍዎ ዝነበሩ ሕዚ እውን ንሶም እናደገምዎ ይርከቡ ስለዚ ህዝቢ ኢትዮጵያ ሓድነቱ ንምቕፃል ናይ ህልውና ወፍሪው ኣጠናኺሩ ምኻድ ኣገዳሲ እዩ እዚ ኸበርኩም ተመልከትና ካብ ኣምሓራ ሚድያ ኮርፖሬሽን ፈነወ መደብ ቋንቋ ትግርኛ ናይ ሰዓት ዜናታትና እዚኦም ይመስል ነይሮም ምስ ካልእ ምድለዋትና ሓቢርኩምና ንትኾኑ ንዕድም